ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ። ኣብ ትሕዝቶን ኣቀራርባን መደባትና ትልግሱልና ዘለኹም ሃናጺ ርእይቶታት እናመስገና፣ ኣብ 2021 እውን ቀጻሊ ክኸውን ብምልባው ናብ ናይ ሎሚ ትሕዝቶ ንሰግር ኣሎና። ናይ ሎሚ ትሕዝቶና ፍልይ ዝበለ ኮይኑ፣ ከምዚ ኣብ ስእሊ እትርእይዎ ዘለኹም ዕዱምና ወልደገብርኤል ተስፋይ ገብረማርያም እዩ። ኣቶ ወልደገብርኤል ተስፋይ ገብረማርያም ከምዚ ትርእይዎ ዘለኹም ክልተ የዒንቱ ዓይነ ስውር እዩ። ከም ተደራቢ ጸገም ድማ ክልተ የእዳዉ ቆራጻት እየን። ድርብ ስንክልና እናሃለወ ግን ናብርኡ ንምምሕያሽ ይኹን ህይወቱ ንምምራሕ ኣብ ከቢድ ጻዕሪ ይርከብ ኣሎ። ዕዱምና ኣቶ ወልደገብርኤል ተስፋይ ንኻልኦት እውን ኣብነት ዝኸውን ዜጋ እዩ። በዚ ኣጋጢምዎ ዘሎ ከቢድ ሓደጋ ተስፋ ከይቆረጸ ህይወቱ ኣብ ምምራሕ ይርከብ። እሞ ኣቶ ወልደገብርኤል ተስፋይ፣ መጀመርያ ኣብ ቆጸራኻ ስለ ዝተረኸብካ ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግን። ሕራይ። እሞ ምስ ተኸታተልቲ ኤሪትሪያን ሚድያ ኔትወርክ ክትላለ ኢኻ ኣቶ ወልደገብርኤል። እስከ ተላለ። ኣነ ዝዓበኸሉ ዑስማን ምስ ታሕታይ። እወ። ዝዓበኸሉ። እወ። ተወለድኩሉ በኹሪ ስለ ዝኾንኩ፣ በኹሪ እንዳኑ እንዲ ዝውለድ፣ እወ። ምለዛና እየ ተወሊደ፣ በኹሪ ስለ ዝኾንኩ። ስድራይሲ በኹሮም ስለ ዝኾንኩ። ኣሃ። ጠንቂ ናይዚ ድርብ ስንክልና ናይ ዓይኒ ይኹን ናይ ኣእዳው እንታይ እዩ? እሱ ቡምባ እያ ተፈንጂራትኒ። ንእሽቶ ከለኹ ቆልዓ ሳልሳይ ክፍሊ እንዳተምሃርኩ፣ ሳልሳይ ክፍሊ እንዳተምሃርኩ ኣብ ማል ወፊረ እንታይ ደኣ ኢለ ናይ ጥልያን ዝነበረት ናይ ቅድም እያ ማለት እዩ። ናይ ጥልያን ቅድሚ እዚ ኩነታት ኮታስ ኣብ 73 ዓመተ ምህረት። እወ። እንታይ ደኣ ኢለ ምስ ሓደ ወዲ ሓወቦይ በረኸት ተባህለ እንዳቐጥቀጥናያ ኣብ ኢደይ ከላ ተፈንጂራ፣ ክልተ ኢደይ፣ ክልተ ዓይነይ መንጢላትኒ። ወዲ ክንደይ ዓመት ኣቢልካ ኔርካ ወልደገብርኤል? ኣብቲ ሰዓቲ? እወ። ወዲ 13 ዓመት ነይረ። ሳልሳይ ክፍሊ ከኣ እመሃር። ኣሃ። ብድሕሪኡ ከመይ ቀጸለ ህይወትካ? እስኪ እቲ ብሕክምና ክንጅምር። ድሕሪኡ ምስ ተደንገጥኩ ኣብ ዓዲ፣ ኣብ ዓዲ ምስ ተደንገጥኩ ነስመራ መጽየ። ኣብዚ መካነ ህይወት ሕጂ ኦሮታ ኮይኑ ዘሎ። እወ። ሕክምና 3 ወርሕን 2 ሰሙንን ደቂሰ። እወ። ካብኡ ምስ ደቀስኩ፣ ቁስለይ ኣሕውየ ንዓዲ ወሪደ ማለት እዩ። ኣብ ዓዲ ኣብ ዑስማን ንጉስ ታሕታይ። እወ። ቁሸት እያ፣ ዝባዙቕ ትበሃል ቁሸት ኣላ። እወ። ኣብኣ እየ ተወሊደ፣ ኣብኣ እየ ዓብየ። ኣብኣ ወሪደ እነብር፣ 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 እነብር ነይረ ናብኣ። ሕጂ ምስ ነበርኩ፣ ኣጋጣሚ ጓሂ ሕሱም እዩ። ኣደይ ሓደ ነይሩ፣ ወዳ ሓሙሽተ ኣዋልድ እየን ነይረን፣ ናእሰይ ትሕተይ። እወ። ሕጂ ኤህ ክትብል፣ ኤህ ክትብል፣ ኤህ ክትብል፣ ድሕሪ ድንገተይ ኣብ 2 ዓመት ሓደ ወዲ ወሊዳ ማለት እዩ። እየብ ኣሎ፣ ሕጂ ኣሎ፣ እዚ ኣስመራ ኣሎ። እወ። እየብ ተባህለ ወሊዳ። ድሕሪኡ ሕጂ ምስቲ ዝነበራ ኩነታት ክትሓርስ ትጉዳእ። ትሓርስ ነይራ። ኣሃ። እወ፣ ትሓርስ ኣብ ሕርሲ ተጎዲኣ። ሕራይ፣ እሞ ወልደገብርኤል፣ ናብቲ ዘጋጠመካ ሓደጋ ክንምለስ፣ ኣብቲ እዋን እቲ በይንኻ ዲኻ ነይርካ? እቲ መቑረጽቲ ከ ሽዑ ንሽዑ ዘጋጠመ ድዩ? እስኪ እቲ ኩነታት ከመይ ትዝክሮ ሽዑ? መቑረጽቲ ሽዑ ንሽዑ ኣጋጢሙ። እወ። ግን ካልኣይ ወዲ ሓወቦይ በረኸት ተባህለ ነይሩ። እወ። ንሱ ዋላ ሓንቲ ኣካል ጉድኣት ኣይገበረን። ከም ምህራም ቁሩብ ነጠጥር ተሃሪሙ እንድዩ፣ ኣካል ጉድኣት ግን ኣይገበረን። እቲ ጉድኣት ኣባይ ጥራይ እዩ ነይሩ። ከቢድ እዩ እዚ ሓደጋ እዚ። ንነባሪ ስንክልና እውን ዘቃልዐ እንድዩ። ብድሕሪኡ ህይወትካ ከመይ ቀጸለ? ምናልባት እቲ ናይ ኣእዳው መቑረጽቲ፣ ምናልባት ከይትካእ ይኽእል ይኸውን። ብፍላይ ኣብ ዓይንኸ ዝተገብረ ጻዕሪ ከመይ ይመስል? ዓይኒ ጽዒሮም እንድዮም። ኣብዚ ሆስፒታላት፣ ኣብዚ እንዳ ዓይኒ እውን መጺኦም ሪኦምኒ እንድዮም፣ ሽዑ ቸክ ገይሮምኒ። እወ። ሕጂ እቲ ዓይኒ ስለ ዝፈሰሰ ግን፣ ዝፈሰሰ ዝተኾዐ ነገር ማይ እንድሕር ተዋዒስ ክሕፈስ ስለ ዘይክእል፣ ዓይኒ ከዓ ፈሲሰን ስለ ዝኾና፣ ክስታይ ከብል ኣይከኣልኩን። ኣጋጣሚ እቲ ሰዓትቲ ሓደ መምህር ተኸስተ ዝብሎም ቤተሰብ ነይሮም። መምህር ተኸስተ ዝበሃሉ ተኸስተ ዕቋፅዮን በዓል ካንደባ እዮም። እወ። እዞም ሰብኣይ እዚኦም ብዙሕ ስዒሮም፣ ናይ ቤተሰብ እዮም፣ ብዙሕ ስዒሮም ንኣብርሃ ባህታ ንምእታው እዮም ስዒሮም። እወ። ኣብርሃ ባህታ ንእሽቶ ስለ ዝኾንኩ እትውለይ ኢሎም ስዒሮም። ሕጂ ኢድ መዳህሰሲ ሓንቲ ኢድ ስለ ዘይብሉ፣ ዋላ ኣጻብዕ ኢድ ዘይኮነስ ኣጻብዕ ሓንቲ ስለ ዘይብሉ ክኸውን ኣይክእልን እዩ ተባሂሉ። ኣብዚ ሆስፒታል 3 ወርሕን 2 ቀነን ገይረ ከለኹ ስዒሮም ስዒሮም ምዃን ምስ ኣበየ ናብ ዓደይ ተመሊሸ። ቁስለይ ምስ ኣሕወኹ ናብ ዓደይ ተመሊሸ። ኣብ ዓደይ ንክንደይ ን10 ዓመት ከባቢ ኮፍ ኢለ እቲ ዝባዙቕ ማለት እዩ። እወ። ንዓይ ጽሉል ጥራይ ሰሪሖምኒ ንሶም። ጽሉል ዶ ትፈልጥ? ጽሉል ሰሪሖምኒ። ዘይትኸይድ እንታይ ትገብር ኣለኻ ኣብዚ ኣስመራ ከይድካ ማንም ሰብ ዝሕግዘካ ኣስመራ ዘይትኸይድ ኢሎም ኣላይ ምስ ኣነ እዋ ክወፅእ እምበር ኣስመራ ኢለ ኣሞ የላ ኣብዚ ዓዲ ምስኣ ወፅየ ማለት እዩ። ኣብዚ ምስ ወፃእኹ እዋ እንታይ ትብል ኣለኻ እሞ ኣነ ብዝያዳ ዝብሎ ማርያም ኣስመራ ንህዝቢ ኣስመራ እንደው በለለይ እየ ዝብል። ካብ ሽዑ ሕጂ ስጋዕ ሕጂ ማርያም ኣስመራ ህዝቢ ኣስመራ እንስ ደው በለለይ እየ ዝብል። ካብቲ ሽዑ ሕጂ ስጋዕ ሕጂ ዓይንኻ ተደፈን ዝብለኒ ሰብ ኣይረኸብኩን። ብወገን ህዝቢ ኹን ብወገን መንግስቲ ኹን ዓይንኻ ተደፈን ዝብለኒ ኣይረኸብኩን። ከመይ እንተ ደኣ ኢልካኒ ሽዑ ንቁሩብ ግዜ ስጋብ 93 ለሚነ ኮብለል ኢለ የካይድ ነይረ። ይካየድ ናብራ ይመርሕ ጽቡቕ ከይድ ነይረ። ህዝቢ ኣስመራስ ብምሉእ ይድንግጸለይ ነይሩ። እወ። ዕድመን ጥዕናን ሃቦ። ድሕሪኡ ካብ 93 መሓሪ ደበሳይ ኣምላኽ ብኔው መሓሮ ነዛ ኣንስትዮ እዚኣ ፈቒድለይ ማለት እዩ። ኣነ ወረቐት ክፈቕደልካ ኣስሪሕካ ኣስታይካ ግበር ኢልኒ፣ ሕራይ ኢልዮ። ነዛ ኣንስትዮ እዚኣ ባዕለይ ኣስሪሐ ኣብ ወረቐት ፍቓድ ሂቦምኒ። እንዳ ንግዲ ማለት እዩ፣ እዞም ናይ ዞባ ዝነበሩ፣ እቲ ዞባ ማእከል ነይሮም። እወ። ሕጂ ምስ ሃቡኒ ብኣ ገይረ ስጋዕ ሕጂ ኸኣ ህይወተይ ይመርሕ ጽቡቕ። ደቀይ እውን ኣምላኽ እዛ ቆልዓ ሕጂ ድሪኦማ ዕድመን ጥዕናን ሃባ ምሳይ ይቃለሱ። ደቀይ ኣብ ዝለኣክዎም ኣለኣኹ፣ ደቀይ ግን ኣብ ዝለኣክዎም ኣለኣኹ። ሳንቲም ጓል ሳንቲም ከየጥፍኡ ኸኣ ስለ ዘረክቡኒ ዋና ነገር ከዓ ተወሳኒ ምሕደራ እንድዩ። እወ። ምሕደራዊ ኢና ነቲ ገንዘብ እንታይ ብየን ጠፍእ ብየን ወፅእ ብየን ኣቱ እናመሓደርኩ ክሳዕ እዚኣ ሰዓት እዚኣ ናብራይ ብደሓን ዝኾነ መንገዲ ከይድ ኣለኹ፣ መርሕ ኣለኹ ማለት እዩ። ጽቡቕ። መዓስ ተመርዓኻ? ተመርዓኹሉ 91 እዩ። እወ። ኣብ 91 ተመሪዐ። ሰለስተ ቆልዑ ወሊደ። ሕጂ ሰለስተ ቆልዑ ምስ ወለድኩ እቲ ሓዳር ኣይቀጸለን። ኣይቀጸለን። እወ። ተፈላለና። ምስ ተፈላለና እዛ ቆልዓ እዚኣ ደሓን ትእቶ ነቦይ ከኣሊ ኢላ ወላ እንቴን ካልእ እውን ኣይገባዓን እንተንከባቶ እዛ ደሓን እየን። ኣብዚ ጥቓና ኣብዚ እትወን ቤት ትምህርትታት ኣብዚ ጥቓና እትወን ኣብዚ ተተማሂረን ተፈቲሸን ኣብዛ ስራሕ እናመጻ ምሳይ ኮታ ካብ እግሪ ተኽለን ሕጀን እናበላ ጽቡቕ ከይደ ምሳይ እናበላ ማለት እናተቓለሳ ኣብታ ስራሕ እናሰርሓ ግዜ ትምህርቲ ብትምህርቲ ግዜ ስራሕ ካብታ ስራሕ። ሕጂ ብኸምዚ ተቢልና እቲ ሓዳር ኣይቀጸለን። ድሕሪኡ እውን ሓደ 7 8 ዓመት ክኸውን ብዘይ ሓዳር ነይረ ማለት እዩ። እወ። ኣሕዋተይ ኣለዋ ነይሮምኒ እናኣለዩኒ እናተኣላለኹ ምስኦም ምስዞም ኣሕዋተይ እተን ደቀይ ንኣሽቱ ስለ ዝኾና ህፃውንቲ እየን ነይረን። እወ። ከይደ ኣብ መንጎ ከምዚ ኢልካ ደኣ ትረሽ ድዩ ሓዳር ግበር ብለኒ ሓደ ሰብ ከምፃልካ ጓል ሰብ ብለኒ ሓራይ ብሎ ኣምፂኡለይ ካብ ሊባን ሰምፃለይ። እሳ እውን ሰለስተ ቆልዑ ወሊዳ ክልተ ወዲ ሓንቲ ጓል ወሊዳለይ። ሕጂ እቲ ሓደ ቆልዓ ተጎዲኡ ሽዑ ኣብ ዓመቱ ተጎዲኡ። እቶም ክልተ ቆልዓ ሓደ እዚ እዩ፣ ሓንቲ ከዓ ምንኣስ እዚኣ። ሓዲጋ ኣጋጣሚ ሕጂ ሳልሳይ ዓመታ ትኸይድ ኣላ ተጎዲኣ እኒ። ሕጂ ምስ ደቀየ ዘለኹ ንውልቀይ ማለት እዩ፣ ምስ ደቀየ ዘለኹ። እሳ ስለ ተጎደአኒ ምስ ደቀየ ዘለኹ። ጽቡቕ። ግን ዝኾነ ኮይኑ ኣነ ክብሎ ዝደሊ እንታይ ይመስለካ? ኣነ እቶም ቆልዑ ብሩኻት ቆልዑ እዮም። ብሩኻት እዮም። ኣብ ዝለኣክዎም ይለኣኹ፣ ኣብ ዘእተኽዎም ይኣትዉ። ብዝያዳ ልዕሊ ኩሉ ግን ሕጂ እኳ ድሕሬኻ ሓደስ ከዕልለኒ ጸኒሑ፣ ድሕሬኻ ክንራኸብ ዓንተወይሲ እወ። ከዕልለኒ ጸኒሑ። ከምዛ ቆልዓ እዚኣ ትመርዖላ ተልኮስ፣ ከምዛ ቆልዓ እዚኣ ኩላህና ንጽልየላን ንምርቓን ዝነበርና ሰብ እያ። እንቋዕ ፈጠረላ ክብለኒ ጸኒሑ። ጽቡቕ። ሕራይ ወልደ ገብርኤል፣ ብድምር ክንደይ ደቂ ኣለዉኻ ማለት እዩ ሓፈሻዊ? ሓሙሽተ ኣለዉ። ሓሙሽተ። ጽቡቕ። ንስኻ ሓደ ካብቲ ትልለየሉ ብስንክልናኻ ጥራይ ኣይኮነን። ነቲ ወሪዱካ ዘሎ ስንክልና ጸይርካ ህይወትካ ኣብ ምምራሕ ትርከብ፣ ሕጉስ ኮይንካ። እዚ ቀሊል ነገር ኣይኮነን ወልደ ገብርኤል። ምስ ዓይነ ብርኩ ከሎ ዘይሰርሕ፣ ህኩይ፣ ተስፋ ዝቖርጽ ብዙሕ እዩ። እስከ ብዛዕባ እዚ ኣዕልለና ወልደ ገብርኤል። ካብ ምንታይ እዩ እዚ ኩሉ ሞራል፣ እዚ ኩሉ ኒሕ፣ እዚ ሓቦ እዚ እንታይ እዩ መበገሲኡ ትብል? ነዚ መበገሲኡ ቀንዲ ተበግሶ ዶ ክነግረካ? እወ። ወዲ ሰብ ስንኩል ክበሃል ወይ ስንኩል ዝበሃል እንተኾይኑ ስንክልና ናይ ርእሲ ዘለዎ ጥራይ እዩ። ስንክልና ርእሲ እንድሕር ኣልያ፣ ርእስያ ርእስያ ትፈልጣ ኢኻ፣ ካባይ ንላዕሊ ንስኻ ትፈልጣ። ርእሲ እንድሕር ዘይሰሪሓ፣ ዝኾነ ነገር ናይ ኣእምሮ ጸገም ዘለዎ ዝኾነ ነገር ክገብር ኣይክእልን። ርእሲ እንድሕር ኣልዩ ግን፣ ርእሲ እንድሕር ኣልዩ ጸገም ናይ ስንክልና የብሉን። ብናተይ ርእይቶ እየ፣ ብናተይ ርእይቶ። እንታይ እሞ ክጽግመካ እዩ? ክተመሓድር ትኽእል ኢኻ፣ ክተነባብር ትኽእል ኢኻ፣ ክተካይድ ትኽእል ኢኻ። ዝኾነ ነገር መእተዊኻን መውጽኢኻን እንድሕር ፈሊጥካስ እንታይ እያ ትጽግመካ? እንድሕሪ ርእሲ ሰንኪላ ጥራይ እያ እታ ጸገም ትብላ ኣነ። ጽቡቕ ኣሎ። እምበር ኢዳወይ ቆራጺ፣ ሕጂ ብኢድ ቆልዑት እየ ዝበልዕ እምበር፣ ብኢዶም ማንካ እዮም ዘብልዑኒ። እወ። ግን ዋላ ሓንቲ ኣየመርቀቐንን ንሱ ንዓይ። ስለምንታይ? ኣነ ህዝቢ ኣስመራ ብጣዕሚ ይተሓባበረኒ፣ መንግስቲ ኤርትራ እውን ይተሓባበረኒ። ከመይ እንተ ደኣ ኢልካኒ ሕጂ፣ እወ። ሰበይተይ ተጎዲኣኒ፣ ምንኣስ እዚ ኣለሃኒ ቆልዓ። ሕጂ እሳ ምስ መተት ተጨኒቐ፣ ቁሩብ ተሸጊረ። ከመይ ይመስለካ? እዚ ተማሃራይ እዩ፣ ኣብ ትምህርቲ ውዒሉ ዝመጽእ ቆልዓ እዩ። እታ ንእሽቶ ግን ኣጋጣሚ መዋእለ ህጻናት እያ ነይራ። እታ ቆልዓ እወ። ኣዲኣ ክትጉዳእ ከላስ መዋእለ ህጻናት እያ ነይራ። ሕጂ ካብ መዋእለ ህጻናት መን ኣምጽኣያ? መን ከ ይሰዳ? ጸጊምሃኒ፣ እዚኣ ጸጊምሃኒ። ኣነ ኸኣ ኣብ ስራሕ እየ ዝውዕል። ምስዞም ክልተ ደቀይ፣ እዛ ጓል ንዝወድን እወ። ኣብዚኣ እየ ዝውዕል። እዛ ቆልዓ እዚኣ መን ኣምጽኣያ ንገዛ? መን ከ ይሰዳ ንገዛ? ጸጊምሃኒ። ነዚኣ ሓሲበ፣ ሓሲበ፣ ተንቲነ ሓሲበ፣ ካብዚ መዋእለ ህጻናት ኣውጽኤ፣ ሕጂ ረኣዮ እቲ ናይ ምትሕብባር ክብለካ ዘለኹ። እወ። ኣነ እዛ ቆልዓ ልክዕ ንግዚኡ ስጋዕ ነብሳ ትኽእል፣ ነብሳ ትኣሊ፣ ኮለጅ ክእትዋ እየ ኢለ ሓሲበ። እወ። ሕጂ እቲ ናይ መንግስቲ እየ ዝብለካ ዘለኹ። ኣብ መንግስቲ፣ ኣብ ህዝቢ ጥራይ ዘይኮነሲ፣ ኣብ መንግስቲ እውን። እወ። ሕጂ ኣብዚ ኣባሻውል ከይደ ተሓተትክዎም፣ ኣነ ከምዚ ከምዚ ጸገም ከምዚ ተልክዎም። እሞ ኣዲኣ ብሞት ተፈልያታሲ፣ ኣቦኣ ኸኣ ካባኻ ክትፍለኸ ጽቡቕ ድዩ ደኣ ኣብሉኒ። እወ። ካብኡ ዝኸፍእ እምበር ተረኺቡ ኣይጽቡቕን እዩ፣ ግን ካብኡ ዝኸፍእ ኣደ ስለ ዝተፈልየ፣ ኣነ ኸኣ ኣብ ስራሕ ኣብኪረ ንዓኣ ክኣሊ ኣብ ገዛ ይውዕልኒ እዩ። ኣብ ስራሕ ውዒለ ኸኣ ንሳ ትቕበላ ኣይትረክብን እያ። እዚ ስለ ዝኾነ፣ እዚ ጸገም ከቢድ ስለ ዘሎ፣ ሕጂ ንስኻትኩም ክትተሓባበሩኒ፣ ነዞም ሚኒስትሪ ዕዮን ሰብኣዊ ድሕነትን ማለት እዩ፣ ናይ ጨንፈር ናይ ንኡስ ዞባ፣ ንስኹም ክትተሓባበሩኒ ዘለኩም ንኮለጅ ክትኣቱ ኣለዋ። እንተ ደኣ ኢልካ ደኣ ፍቓደኛ እንተ ኾይንካ ደሓን ኢሎም ደብዳበ ጽሒፎም ንኡስ ዞባ ናብዚ ፍቸላበሮ ናይዚ ዞባ ማእከል ሚኒስትሪ ዕዮን ሰብኣዊ ድሕነትን እወ። ሰዲዶምኒ። እወ። ንሶም እንደገና ናብዚ ማእከላይ ቤት ጽሕፈት ሰዲዶምኒ። እወ። መሰኻኽር ክልተ ካብ እንዳና ክልተ ካብ እንዳቦ ኣቕርብ ኢሎምኒ። ኣቕሪበ። ን5 ዓመት ኣብ ደቀምሓረ ኮለጅ ክትኣቱ እዚ ኣድሚሽን ድዮም ዝብልዎ? እወ፣ እወ። ኣብኡ ከይዳ፣ ኣብኡ ጽቡቕ እናተማህረት ትጸንሕ ጸኒሓ፣ ዳርጋ 2 ዓመታ ኣብኡ ከይዳ ኣላ። ሕጂ ብዚ ከሪማ ምሳይ ከሪማ ሕጂ እዚ ቀውዒ እቶም እንዳባሓጓ ክነብርየካ ክንወስዳ ኢሎም ግብሊባ ኣብኡ ከይዳ ኣላ። ሕጂ ክልተ ወርሓ ገይራ ኣላ። ጽቡቕ። ኣቲ ምርዓ ደኣ ኣብዚ እንድያ ትውዕል ስጋዕ እዚ ሕጂ ምሳይ እኳ ዓባይ እኳ ጓል 25 እያ ሕጂ። ከም ሊስትሮ ኮይና ትሰርሕ ምሳኻ። ሊስትሮ ዋና እምበር ባዕላ ትቆጻጸር፣ ባዕላ ትሰርሕ። ኣሃ፣ ትሰፊ ጽቡቕ። ጫማ ትሰፊ፣ ትውልውል። ብዝኾነ ግን እንታይ ይመስለካ? ኣነ ብሓቂ ከምዚ ዝብለካ ዘለኹ ህዝቢ ኹን መንግስቲ ኹን ብጣዕሚ ዝተሓባበረኒ እዚ። ኣነ ንህዝቢ የመስግን እየ፣ መንግስቲ እውን ንሆልካ ኣብ ግዜ ጸገመይ እዝን እዝን ተልኮ ሊስትሮ ከፊትለይ፣ እንደገና ከምዚ ዝብለካ ነዛ ቆልዓ እውን ፈውሲ ጸገም ገይርለይ። እንታይ እሞ ካብዚ ንላዕሊ እንታይ ይድለ? ሕጂ ኣነ ናተይ ምሕደራ እንተደይ ደኺሙ ከም ዝደለኽዎ ጽቡቕ ህይወት፣ ጽቡቕ ናብራ ክመርሕ እኽእል እየ ትብል ብርእሲ ማለት እዩ። ብርእሲ። ብኣካል ጽቡቕ። ስራሕ ዘይኮነስ ብርእሲ። ሕራይ ወልደ ገብርኤል ኣብነታዊ ኢኻ። እስከ እዚ ኣእዳውካ ርእየና፣ እቲ ካበይ ናበይ እዩ እቲ ማህሰይቱ? ኣታ እንታይ እሞ ከርእየልኩም እየ፣ ኣታ እንታይ እሞ ክንሪኦ ምናልባት እስከ ጸገም የብሉን። ደሓን እስከ እወ። እዚአን እየን። እወ፣ ካብ ብርኪ እዛ ሓንቲ ካብ ጉንቦ ኢዳ እያ። ካብ ጉንቦ ኢድ እያ። ካብዚ ጉንቦ ናይ ክስታይ፣ ካብ ጉንቦ ካብዚ፣ እዚ ናይ ኣጻብዕትና። እወ፣ እወ፣ እወ። እዚኣ ግን ካብ ፈርሲ ላንጋ፣ ኣብዚ ፈርሲ ክስታይ እያ ቆሪጾማ፣ ፍርያ እያ። ሕጂ ቁሩብ እንታይ ትገብር በዘን ኣእዳው ተጣቢብካ? ንኣብነት እንታይ ይጠቕማኻ? ተጣቢብካስ እንታይ ትገብር? ነጸላ ይውንዘፍ። እወ፣ ነጸላ። ዝኾነ ኣብዚ ኣንጠልጢለ ክኸይድ ይኽእል፣ 5 ኪሎ፣ 4 ኪሎ እዚኣ ኣንጠልጢላቶ ክትከይድ ትኽእል። እወ። እዚኣ ዝቆልዓ እንተመሪሕኒ በዚኣ ከዓ ኣንጠልጢለ ክኸይድ ይኽእል። ኣብ ምሕጻብ ሰብነትካ፣ ገጽካ? ኣብ ምሕጻብ ሓወይ ኣለኒ ብሩኽ ወዲ። እወ። ንዓ ሕጸበኒ ትብሎ ማለት ሕጸብ ኣብ ባኞ ወይ ኣብ ሽቓቕ ሕጂ ብሓንሳእ ንኸይድ። እወ። ይሓጽበኒ። ክዳውንቲ ኣብ ምውጻእ ከ? ክዳውንቲ ጸገም የብለይን። ሕጂ ባዕልኻ? ከምዚኣ ገይረ ኣውጽኦ እየ። ክዳውንቲ እንታይ ደኣ ከምዚ እስከ? ገይረ ኣውጽኦ? እወ። ከምዚ ገይረ ከውጽኦ እኽእል እየ። ኦ፣ ጸገም ዝበሃል። ጽቡቕ፣ ንሱ ጽቡቕ። ብዛዕባ ክዳን ምውጻእ ጸገም የብለይን። ጽቡቕ፣ ጽቡቕ። ወልደ ገብርኤል ናይ ብሓቂ ሓቦኛ ኢኻ። እሞ ወልደ ገብርኤል ናይ ብሓቂ ኢና ነመስግነካ፣ የቐንየልና። ብፍላይ ምስ ዓይነ ብርኮም ንዘለዉ፣ ከም ዝበልካዮ ርእሲ እዩ እቲ ቀንዲ። ምስ ዓይነ ብርክኻ ከለኻ እንተ ደኣ ርእስኻ ዘይተስርሖ ኮይንካ ኩሉ ጸልማት እዩ ማለት እዩ። ስለዚ ንስኻ ዝተደራረበ ሓደ ጉድኣት ወሪዱካ ክነሱ፣ የዒንትኻ ዓይነ ስዉር፣ እቲ ኣእዳውካ ከምዚ ንሪኦ ዘለና እዩ። ግን ናይ ብሓቂ ምግራም ጥራይ ዘይኮነ ዘስደምም ህይወት ንኻልእ እውን ኣብነት ዝኸውን እዩ እሞ፣ እስከ ኣብ መወዳእታ ክረኽቡኻ ዝደልዩ፣ ደሃይካ ክፈልጡ ዝደልዩ ኣይሰኣኑን እዮም እሞ፣ እስከ ቁጽሪ ሞባይልካ ንገሮም። እወ፣ ኣነ ቁጽሪ ሞባይለይ እንታይ ይመስለካ? ቁጽሪ ሞባይለይ እምበር እኳ ኣይመድለየን፣ ግን ግድን ካበልካኒ፣ 07 57 06 55 እየ። ጽቡቕ ወልደ ገብርኤል፣ ብሓቂ ብዙሓት ብኣኻ ክሕበኑ እዮም ካብዚ ሕጂ ዝከታተልዎ ዘለዉ። ብዙሕ ትምህርቲ ክቐስሙ ተስፋ ንገብር። ንዝገበርካልና ምትሕብባር ብስም ተኸታተልቲ ኤሪትሪያን ሚድያ ኔትወርክ ነመስግነካ። ክብረት ይሃበልና፣ ዕድመን ጥዕናን ከኣ ንምነየልካ ወልደ ገብርኤል። ኣሜን። ንዓይ እውን ክብረት ይሃበለይ። ኣሜን።